يا سيدي بركة يا تمير. ፈንቅል ኤሪ ሜድያ። እዛዋይ ጠባ ምድረሳ ሸባቢት ያ ኣሾብ ኩርሳ ብሳዋ። ሰላም ተኸታተልቲ መደባት ፈንቅል ኤሪ ሜድያ ኤክስትራ፣ ከመይ ተምስዩ? ካምፓላ ዩጋንዳ ካብ ዝርከብ ስቱድዮና ዕዙዝ ሰላምታና ናባኹም ይብጻሕ። ንሎሚ ዓርቢ 30 ጉንበት ዝበልክዎ ብእዋናዊ ዜናታትን ዛዕባታትን ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰናይ ምክትታል። ክቡራት ተኸታተልቲ፣ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍልም፣ ምስታ ዘይረግአት ሃገር ኢትዮጵያ ዝተተሓዘ ኮይኑ፣ ብስምምዕ ኣስመራ 2018 ምስ ማእከላይ መንግስቲ ኢትዮጵያ ሰላም ገይሩ ክንቀሳቐስ ዝጸንሐ ግንባር ሓርነት ኦጋዴን ብወግዒ ዕጥቃዊ ቃልሲ ከም ዝፈለመ ሓበሬታታትን መግለጽን ኣውጺኡ ይርከብ ኣሎ። ኣብ ዓመተ 2018 ኣብ ኤርትራና ኣንጻር መንግስቲ ኢትዮጵያ ዕጥቃዊ ቃልሲ ዘካይዱ ዝነበሩ ልዕሊ ሰለስተ ዝበጽሑ ውድባት ናይ ኢትዮጵያ ብመንጎኝነት መንግስቲ ኤርትራ ምስ መንግስቲ ናይታ ሃገር ስምምዕ ብምኽታም ኣጽዋራቶም ብምርጋፍ ናብ ኢትዮጵያ ኣትዮም ነይሮም። ድሕሪዚ መንግስቲ ኢትዮጵያ ነቲ ዝኣተወሎም መብጽዓታት ኣብ ባይታ ከተግብሮ ስለ ዘይከኣለ፣ ብተደጋጋሚ እዞም ተቓወምቲ ውድባት መግለጺታት ከውጽኡ ጸኒሖምን ኣለውን። ግንባር ሓርነት ኦጋዴን ከኣ እቲ ዝጀመሮ ዕጥቃዊ ቃልሲ ከም ዝቕጽሎን ድሮ ናብ ዳግማይ ዕጥቃዊ ቃልሲ ከም ዝኣተወ ሓበሬታን ስእልታትን ዘርጊሑ ይርከብ ኣሎ። ግንባር ሓርነት ኦጋዴን ንክልል ሶማል ናይ ኢትዮጵያ ርእሳ ዝኸኣለት ሃገር ንምንጻል ዝንቀሳቐስ ውድብ እዩ። ናይ ነዊሕ እዋናት ናይ ቃልሲ ተመክሮ ዘለዎ ግንባር ሓርነት ኦጋዴን ንስርዓት ብልጽግናን ማእከላይ መንግስቲ ኢትዮጵያን ሓደ ካብቲ ኣጋጢምዎ ዝርከብ ዘሎ ዝዓበየ ብድሆታት ኮይኑ እዩ ዝርከብ። ማእከላይ መንግስቲ ኢትዮጵያ ኣብ ክልላት ኣምሓራን ኦሮሞን ኣንጻር ህዝቡ ኲናት እናካየደ እዩ ዝርከብ ዘሎ። ብወገን ክልል ትግራይ እውን ዘይእውጅ ኲናት ይካየድ ኣሎ። ሕጂ ኸኣ ግንባር ሓርነት ኦጋዴን ብወገን ክልል ሶማል ዕጥቃዊ ቃልሲ ፈሊሞም ይርከቡ ኣለዉ። ኢትዮጵያ 360 ኣብ ኲናትን ወረ ኲናትን ምሉእ ብምሉእ ሰጢማን ተሸሚማን ትርከብ ኣላ። መንግስቲ ኤርትራ ንማእከላይ መንግስቲ ኢትዮጵያን ስርዓት ብልጽግናን ህወሓት ካብ ዘካየደቶ ኲናት ጥራይ ኣይኮነን ኣድሒንዎ። ኣብ ኤርትራ ዝነበሩ ተቓወምቲ ውድባት ናይ ኢትዮጵያ ምስ ማእከላይ መንግስቲ ኢትዮጵያ ሰላም ገይሮም ንኽነብሩ እውን መንግስቲ ኤርትራ ዝዓበየ ግደን ተራን ነይርዎ እዩ። ስርዓት ብልጽግና ነቲ ዘድሓኖ ህዝብን መንግስትን ኤርትራ ብምኽሓድ፣ ብኣንጻሩ ንህዝብን መንግስትን ኤርትራ ክወርር እየ ይብለሉ ኣብ ዘሎ እዋናት፣ ከምዚ ዓይነት ተቓውሞታት እንተጋጠሞ ብዙሕ ዘገርም ኣይኮነን። ካልእ ዓበይቲ ምዕባለታትን ክስተታትን ኣብ ሓጸርቲ እዋናት ክንዕዘብ ኢና። ስርዓት ብልጽግና እቲ ዝብሎ ዘሎ ኲናትን ወረ ኲናትን ኣብ ውሽጢ መሬቱን ኣብ ውሽጢ ኣራት ኪሎን ከም ዝኸውን ኣብ ባይታ ዘሎ ኣመታት ምስክርነት ኮይኑ ይርከብ። ክቡራት ተኸታተልቲ፣ ናብቲ ካልኣይ ንሪኦ ዛዕባ ምስ እንሰገር፣ ምሁራት ኢና በሃልቲ ደናቁር ኢትዮጵያውያን ንባሕርን ኣፍደገ ባሕርን ዝበሃል ጽሑፋት ብሰፊሕ ከስፍሮን ክዘርግሖን ንዕዘብ ኣለና። ዶክተር ኣበይነህ ኣለሙ ዝተባህለ ምሁር እየ በሃሊ ናይ ኣብይ ኣሕመድ ፓፓጋሎ፣ ኣብዚ ዝሓለፈ ቀረባ መዓልታት ኢትዮጵያ ባሕርን ኣፍደገ ባሕርን ግድን ክትረክብ እያ፣ ዕጽውቲ ሃገር ኮይና ክትቅጽል ኣይትኽእልን እያ። ንኢትዮጵያ ወደብን ኣፍደገ ባሕርን ምርካብ ማለት ኣብ ቁጠባ ዓቢ ነጥበ መቐይሮ እዩ። ኢትዮጵያ እዚ ትሓቶ ዘላ ጉዳይ ባሕርን ኣፍደገ ባሕርን ናይ መንግስቲ ሕቶ ጥራይ ዘይኮነስ ናይ መላእ ህዝቢ ኢትዮጵያ ሕቶ እዩ ክብል ሕጽር ዝበለ ጽሑፍ ኣስፊሩ ነይሩ። ሚኒስተር ዜና ኤርትራ ኣቶ የማነ ገብረመስቀል ሎሚ ኣብ ሰዓታት ቅድሚ ቀትሪ ነዚ ከምዚ ዓይነት ዕቡድ ኢትዮጵያዊ ግብረ መልሲ ሂብዎ ይርከብ ኣሎ። ከምዚኦም ዓይነት ኣእምሮኦም ዝተበረዘ ደቂ 5 ዓመት ቆልዑ ዘስፍርዎ ጽሑፋት ንዞባ ቀርኒ ኣፍሪቃን ኣብ መንጎ ህዝብታትን ሃገራትን ንዘሎ ሰላማዊ ርክባት ካብ ምዝራግ ሓሊፉ ካልእ ኣብ ባይታ ዝቕይሮ ክውንነት የለን። እዚ ሕጂ ኣብ ስልጣን ዝርከብ ዘሎ መንግስቲ ናይ ኢትዮጵያ ንጎረባብቲ ሃገራትን ንኤርትራን ንምትንኻፍ ዘካይዶ ዘሎ ጻዕርታት ከኣ ሓደገኛ ሳዕቤናት ክህልዎ ምዃኑ ሚኒስተር ዜና ኤርትራ ኣስሚሩሉ ይርከብ ኣሎ። ብተደጋጋሚ እዋን ሰበ ስልጣን ስርዓት ብልጽግና ከምዚኦም ምሁራት ኢና በሃልቲ ብሳናቲም ዝረኸብዎ ማዕርግ ናይ ትምህርቲ ናብ መራኸቢታት ብምምጻእ ከምዚ ዓይነት ጓሓፍን ደርባይን ጽሑፋት ከስፍሩ ካብ ዝጅምሩ ነዊሕ እዋናት ኣቑጺሩ ይርከብ ኣሎ። ሚኒስተር ዜና ኤርትራ ኣቶ የማነ ገብረመስቀል ከኣ ኣብ ግዜኡን ሰዓቱን ነዚኦም ከምዚኦም ዓይነት ውቑዓት ርእሲ ዝኾኑ ኢትዮጵያውያን ንህዝብታት ኢትዮጵያ ኣብ ዘይተደልየ መንገዲ ንምእታው ፈተነታት ዘካይዱ ዘለዉ ግቡእ ግብረ መልሲ ሂቦም ይርከብ። ንእግረ መንገድና ካብ ኩነታት ኢትዮጵያ ከይወጻና ሎሚ መራኸቢታት ናይታ ሃገር ብፍላይ ከኣ ምስ ስርዓት ብልጽግና ዝደናገጻ ናይ ዩትዩብ ቻነላት ብወገን ኤርትራን መንግስቲ ኤርትራን ላዕለዎት ወተሃደራውያን ኣዘዝቲ ናይ መንግስቲ ኤርትራ ህጹጽ ኣኼባታት የካይዱ ኣለዉ። ሓይልታት ምክልኻል ኤርትራ ወተሃደራዊ ምድላዋት ኣጻፊፉ ንውግእ ድሉው ኮይኑ ኣሎ ዝበሃል ዘየድሊ ሓበሬታታት ይዝርግሑ ኣለዉ። እዚ ሕጂ ዝዝርጋሕ ዘሎ ዘየድሊ ጌጋ ሓበሬታ ቀንዲ መንቀሊኡን ምኽንያቱን ህዝብታት ኢትዮጵያ ኣብ ስግኣት ከም ዘለዉን ከም ዝፈርሑን ንምግባር፣ እቲ ህዝቢ ኸኣ ኣንጻር ኤርትራን መንግስቲ ኤርትራን ንኽለዓል እዩ ከምዚ ዓይነት ፈተነታት ዘካይድ ዘሎ። ስርዓት ብልጽግናን መራኸቢታቱን ባሕርን ኣፍደገ ባሕርን ኢሎም ንኣስታት 2 ዓመታት ዘካየድዎ ጎስጓሳት ካብ ህዝብታት ኢትዮጵያ ተቐባልነት ዝበሃል ክረኽቡ ኣይከኣሉን። ሕጂ ኸኣ ኣንፈታቶም ብምቕያር ኤርትራ ክትወረና ትዳሎ ኣላ፣ ኤርትራን ሰበ ስልጣናታን ሰራዊታን ንኲናት ይዳለዉ ኣለዉ እናበልካ ኣእምሮ ህዝቢ ኢትዮጵያ ንኲናት ንምቅናይ ከምዚ ፈተነታት ሎሚ ክካየድ ተዓዚብና ኣለና። እዚ ዝበለየ ኣጀንዳን ፈተነታትን ንህዝብታት ኢትዮጵያ ከደናግሮም ከም ዘይክእል በዚ ኣጋጣሚ ከነዘኻኽር ንፈቱ። ጀዋር መሓመድ ጸላዊ ፖለቲከኛ ኣብ ኢትዮጵያ እውን ሎሚ ኣብ ዘስፈሮ ጽሑፍ ብቋንቋ እንግሊዝኛ ስርዓት ብልጽግና ባሕርን ኣፍደገ ባሕርን ብምባል ንህዝብታት ኢትዮጵያ ካብ ቀንዲ ጉዳያቶም ኣእምሮኦም ንምጥምዛዝ ፈተነታት የካይድ ከም ዘሎን እቲ ህዝቢ ግን ንስርዓት ብልጽግና ስለ ዝነቕሓሉ በቲ ዝግበር ዘሎ ፕሮፓጋንዳ ህዝቢ ኢትዮጵያ ክደናገር ከም ዘይከኣለን እቲ ህዝቢ ኸኣ ኣብ ልዕሊ ስርዓት ብልጽግናን ማእከላይ መንግስቲ ናይታ ሃገር ንኽለዓል ጀዋር መሓመድ ጻውዒታት ኣቕሪቡ ይርከብ። ብድምርን ብእኩብን እዚ ዘሎ ኩነታት እንተ ደኣ ርኢናዮ፣ ስርዓት ብልጽግና ዓቕሉ ጸቢቡ ህድማ ንቕድሚት እዩ ዝጎይ ዘሎ። ኣብ ኣጋ ዕርበቱን ጥፍኣቱን ከኣ ንኤርትራን መንግስቲ ኤርትራን ኣብ ዘይተደለየ መኣዲ ንምዕዳም ከምዚ ዓይነት ፈተነታት ይገብር ኣሎ። እዚ ዝግበር ዘሎ ፈተነታት ብወገን ኤርትራን መንግስቲ ኤርትራን ኣብ ከምዚ ዓይነት ናይ ጽርግያ ፖለቲካን መኣድን ከም ዘይዕደሙ ከረጋግጹን ክገልጹን ጸኒሖምን ኣለዉን። ስርዓት ብልጽግና ዘላቶ ዕጫ ሓንትን እንኮን እያ። ንሳ ኸኣ ከምቶም ዝሓለፉ ስርዓታት ኢትዮጵያ ውድቀቱ ተቐቢሉ ካብ ስልጣን ክእለ ጥራይ። ክቡራት ተኸታተልቲ ፈንቅል ኤሪ ሜድያ ኤክስትራ፣ ንሎሚ ኣዳልየ ዝነበርኩ ክልተ እዋናዊ ዜናን ሓበሬታን እዚ ክትከታተልዎ ዝጸናሕኩም እዩ ዝመስል ነይሩ። ጽባሕ ብካልእ መደባት ክሳብ ንራኸብ፣ ሰላም ወሰናይ ኣብ ዘለኹሞ። ብሩኽ ምሸት ደቂ ሬም። ባረካ የትሚር። ፈንቅል ኤሪ ሜድያ። እሳዋይ ጠባው ምድረሳ ሸባቢትያ ኣሾብ ኩርሳ ብሳዋ።